آمين كبرنا الله يفهم يسوس قويتاي بارلو ما أنت حاجرنا نريو أملخو زمني أملخو ما بقى ستوصي إسياس 4 كابشي الشك سبشوعات إفسون حالة أسرت حالة أسرت خلته كان نبو بين خبرنا الله يفهم إفسون حالة أسرت خلته نحن قدم بكريستوس تسفاز قبرنا نوداسي كبرو ننتي خنكون نحن بدي خلو خنتي مخري فقالو بحساب وزقبر قدم اتمدبنا نتي قدل رسلي بقو رخلنا يوم كبرنا الله يهم إسياس 4 اشتشوعاته نسمين أمتس ندبو كا أيتخلا نوداتي كابرحو نوالدي كاوسن مدري نتيب السماء تزعو الزبالة كله نغري زفتر قوة زلكم قوة أمتعيو إبن الله كبرنا أملاخكم يسوس قويتاي بارك زابهر نسب فترة فلو نخبر نوداسي فتير ومانتي سب نكزابهر أملاخ كملخ يتفتير كبرنا أملاخكم أملخ مالت سجدت كبري نتزقبو هياو أملاخ مهمالتي سب نكزابهر كخبر تفتيرو ملاخت لما نكزابهر كملخ يوم تفتيرو كبرنا أملاخكم أملاخنا خبر خوسيني كبوي أملاخنا عبي حيلو برتعيو مستوعب لما وسن يقولون بينو خملاخ زقبو نكزابهر أملاخ تراي نكزابهر أملاخ نسب زفترو نتايو كملخو قدام يعيونا يودسب نتايو نكزابهر أملاخو بمر لبو خجلجل نكزابهر أملاخو كملخ إكزابهر نسب دبكينوو نسب فتيروو كبرنا أملاخ يخو سلازي أملاخو خنبل كلنا بزق نجر زلتها حزي زلوه صلوت أملاخو أيو مزمور أملاخو أيو قال أملاخ أملاخو أيو بقدسنا ممللاس أملاخو أيو بحق ممللاس أملاخو أيو نحاوفان حساب أملاخو أيو مهاب أملاخو أيو كبرنا أملاخ يخو إكزابهر بزق كله كخبري قبوي خبرنا أملاخ يخو يسوس قويتاي اسكي خبرنا هابون إكزابهر بإلتا آمين هاللويا هاللويا كبرنا أملاخ يخو زفترة 4 الرئينا كاب زفترة جميرو سب ناي مملخ نسوينا إكزابهر كقبر كلون رئينا مالتي زفترة 4 قايل أبيل نرك مالتي كلتيوم دكي آدمي مالتي كلتيوم لما مسواتنا إكزابهر تايرو أقريمو كبرنا أملاخ يخو قايل حارستا يسلزنبره كاب فرق مدري إكزابهر زحرر مسواتي أمتي أبيل جنا قواساس لزنبره كابتن بوخري أباقيعو إكزابهر مسواتي أمتي كبرنا أملاخ يخو كلتيوم كابتزلوهم نجر تحسطو نكزابهر أمتيوم أبكر نكزابهر سويهم أبكر نكزابهر يحيرهم إكزابهر جنا أبيل أم مسواتون باهيلو رأي كبرنا أملاخ يخو إكزابهر أبيل أم مسواتون باهيلو رأي كبرنا أملاخ يخو إكزابهر دبز مرمر أملاخ كل زفلت نايوش زفلت أملاخ يسوس قويتاي أبراوين 4 الهرينا على حساب زنروح بينا أبين كاب كائن زبلت مسواتي بأمنت أقرب إلى ناي أبين زبلت مسواتي كاب أمنتي كبرنا أملاخ يخو بأمنت سخونة نكزابهر أملاخ يخبروي كاب أمنت نكزابهر يخبروي صلوت نتسليو بأمنت خون كله نكزابهر يخبر بزي أمنت نكزابهر تنسمرو عين خلدينا سلازي كله نكزابهر زهابنا نبيتو كنجرجل روتو زهابنا كله بأمنت كنقبره خلنا نكزابهر مسواتنا يقبلوي كبرنا أملاخ يخو يسوس قويتاي
هاللويا بارك زابير نسب كفر فلو نبيو كامل لخت عيشتيرو دحري ودكات جن نجارات من ذات آية خمسة تقولين عن ذي مالتي دحري ودكات كل نجار تبلاشي مالتي بجكاز توصلوا نيزابير سبات كبعل أبراهام كبعل نوح أبزمون زابير ترف زحريهم زبط صلهم نيزابير سبات تريكينهم داركاز بس أنا ودكات تبسوات مسؤول تبلاشي نابلة إسرائيل أوعين هرينا يوم زنت ثلاثة كلتن شدشان رفوين از حسا نتصب حيثو أنجيهم تنسيهم زحر مسوعات يسووا مسوعات مزقانا أقربوا توم نسبة دما كبرقون كساتيون كوف بلو كسروا خاء تنسوا سلازي إجزاء بهير إسرائيل أوعين كما يجيروا خمسة كلنا نفهمتنا بتمرتن تأمراتن نتوم عسر ملائكتي زملهم زنور أجبسي نقزه بدي زملهم نور تمثال بو نقزه إجزابير بحيل إسرائيل كوسان كله نرينا مالتي تمرتن تأمراتن اليوم كأي بحري تخافيلو نبحري كم نقص جيرهم حليفهم يوم إجزابير اليوم قد أبز حساب زي موسى نذكرن سينا مسكلة نعرض نتعاملهم أتي إجزابي هير موسى غير زمان حنا سبسي تايكم زرقوا عين بلدنا سيدي كلمة زهورو ملأختي قبلنا هجي بقدمه موسى يكون نسرائيل أوتيو إجزابي هير يوتيو الصوم زلوا من موسى تاخذ زرقوا عين بلدنا مو كلمة زهورو ملأختي قبلنا إلهم نأرون كتوج أو خلونا بالوالد. سلسي إجزاء بهذا ما نموسين كاينوه الزهز بزي عليم الزهز بزي عليم كم فوقه نعخاجن على زوج مركان خابز حكي موسيقى تحطي يرو سلهزبو سعيد ما زمان زنبلة تحط حقا سلسلة زنبلة سليهم دم مخبارات كله ينادل مالتي إجزابير كأنه أملاك إجزابير نخبرو صغير لما ننزهف أملاك أيقونا كابتن موسى حيث مخمد تزحسبه عسرت تنزازات اتحاد تنزاز أفريسومي أبسماي أمدري أبتحت مدري نعها مثل سيدي أي تكبر أي تسقلنو أي تغلقلنو زبل الصومقل كابت عسرت تأزاز زمزح حالة تأزاز كيف يسخلو إنا نريون إجزابير نخبرو كأننا أملاخي كبرو نمانن أحليفو أيهلو خبرنا أملاخي يسوس كويتاي نزيلو إياسو أمتر رشا نبتا إجزابير تسفى زهابهم مدري مسأتهم حدا بروميس إتيوم حدا بروميس إتيوم نجزابير بقلقاسي كفو خوي أنت ترأيكم يوم نمن كم تقلقلوا حجي حري نمن كم تقلقلوا حجي حري السجن أنا بيتين نجزابير أملاخ إنا نقلقل كبرنا أملاخ يخون زغال زغل وجينا أنا بيتين جنا نجزابير أملاخ إنا نقلقل كبرنا أملاخ يخون السغال نجزابير أملاخ تقلقل الله أتوم نجزابير أملاخ زي قلبي ما بأنا خمسين كبرنا أملاخ يخون يسوع كويسان سلسلة ياسو كم نفع مرحي كم تبع مرحي نتي هزبي كجبر زنوه نجيبه كبرنا أملاخ يخون مخنيات النمن كم زجل كلو حجي مروج نجزابير أملاخ كنا قلبي إنا نسبولو لما تاجرهم أبا كيدان إتيوم مالتي خبرنا أملاخ يخون يسوع كويتاي هاللويا هاللويا
ሃሌሉያ እምበር ሓቀኛ መበገሲ ኣምልኾ ንሪኢና እቲ ሓቀኛ ዝኾነ ኣምልኾ እግዚኣብሔር ዝሰምሮ ኣምልኾ ንዕኡ ክንሪኤና ክብርና ኣምላኽ ይኹን ዮሐንስ 4:22-23 ዘሎ ሓሳብ ክንሪኢና 4:22-23 ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ክሰግድሉ ሰዓት ክትመጽእ እያ ንሳ ከዓ ሕጂ እያ ክብርና ኣምላኽ ይኹን ኢየሱስ ጎይታ እዩ እዚ ኩልና ከም ንፈልጦ ማለት ኢየሱስ ክርስቶስ ምስ ሳምራዊት ሰበይቲ ኣብ ተዘራረበሉ ዝበሎ እዩ ማለት እዩ ክብርና ኣምላኽ ይኹን እታ ሳምራዊት ሰበይቲ እቲ ዝገበረቶ ኩሉ ነገር ምስ ነገራ ልባ እናዳለው መፂ ማለት እስኻስ ሞት ነቢ ክኸውን ኣለዎ እንዳበለት መፂያ ድሓር ግን ናይ ውሽጣ ነገር ምስ ነገራ ሓሙሽተ ሰው ነይሮም ኸም ወዝ ሕጂ ምሳኺ ዘሎ ድማ ሰብኣይ ክኮነን በዚ ሓቂ ተዛሪብኪ ምስ በላ ናይ ውሽጣ ምስ ነገራ ነቢ ክኸውን ኣለዎ ኢላ ሓደ ሕቶ ሓቲታቶ ኣብቲ ግዜ ትሲ ሳምራውያን ዝሰግድዎ ዝነበሩ ኣይሁዳውያን ዝሰግድዎ ዝነበሩ ንመያ ኣምፂኣትሉ ሕቶ ሓቲታቶም ኣቦታትና ኣብዚ ከረን እዚ ሰጊዶም ኣብ ገረዝ ትበሃል ዝሰግድሉ ዝነበሩ እስኹም ድማ እታ ክትሰግዱላ ኣለኩም እትብልዋሲ ኣብ ኢየሩሳሌም እያ ክትብሉ ኢላቶ ማለት እዩ ስለዚ ኖ ኣብዚ ኮነ ኣብዚ ኸረን ንእግዚኣብሔር ዘይትሰግዱላ ግዜ መፅያ ክብርና ኣምላኽ መፅያ ኢየሱስ ክርስቶስ ምስኣና እግዚአብሔር በሐቅን በመንፈስን ድሰግዱ ሰገድቲ ዝደል እግዚአብሔር ዝደል ስግደት በሐቅን በመንፈስን ኢየሱስ ክርስቶስ ምስአሉ መንፈስ በጊዜ በቦታ ዝድረት ነገር አይኮንም እቲ አምልኾን እቲ ስግደትን ኣብቲ ቦታ ታይ ተሓፂር ነይሩ ኢየሱስ ክርስቶስ ግን ካብ ቦታው ናብ ዓለም ሙሉ ኣዝጊሮ ኣብዚ ቦታ ዘይኮነሲ እግዚአብሔር መንፈስ እዩ እቶም ዝሰግዱ ድማ በሐቅን በመንፈስን ክሰግዱ ይግብኦ ኣቦ ከምዚ ዝኣመሰሉ ሰገድቲ እዩ ዝደሊ ክብርና ኣምላኽ ይኹን ስለዚ ቤተክርስቲያን ኢንተርናሽናል ኮይና ተገዲባ ዝነበረት ኣብ ኩሉ በቦታ ዘይኮነስ በጊዜ ዘይኮነስ በመንፈስን በሐቅን እግዚአብሔር ንስግደት ዘስምሮ እዚ ክብርና ኣምላኽ ይኹን ኢየሱስ ጎይታ መንፈስ በጊዜ በቦታ ዘይድረክ ውሱን ዘይኮነ ማለት ነው ክብርና ኣምላኽ ይኹን ምክንያቱ ሰብ ምስ እግዚአብሔር ተባይሱ ከሎ መንፈሱ ሞይቱ ከሎ ከገልግሎ አይክልኒ መንፈሱ ህያው ክኸውን ክኽላለዎ ዳግም ክውለድ ኣለዎ ጎይታ ኢየሱስ ክርስቶስ ንኒቆዲሞስ ዝበሎ ኩልና ንፈልጥ ኢና እቲ መንፈስ ናይ ሰብ ዳግም ከይተወልደ እግዚአብሔር ኣምላኽ ከምልኾ ዝኽእል ወላ ሓደ የለን ይዝብላ ዘሎ ክብርና ኣምላኽ ይኹን በሐቅን በመንፈስን እዩ እግዚአብሔር ዝሰምር ክብርና ኣምላኽ ይኹን ኢየሱስ ጎይታ ሓቂ መን ክብርና ኣምላኽ ይኹን ሓቂ ኩሉ ሰብ ንሓቂ ክደልያ ይፅዕር ይበዓቕሙ ሓቂ ኣበያ ዘላ ክብል ይፅዕር ሳይንቲስ ይደልይዋ ሃይማኖት ይደልያ ኩሉ ይደልያ ኢየሱስ ግና መንገድን ሓቅን ህይወትን ኣነ ብዘይበኣይ ሓደ እኳ ኣቦ ከኣቱ ዝኽእል የልቁ ስለዚህ ኢየሱስ ክርስቶስ ሓቂ እዩ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ወድኻ ክፈልጡ ናይ ዘለኣለም ህይወት እዚኣ ክብርና ኣምላኽ ይኹን ስለዚ እግዚአብሔር ዝደልዮ ስግደት በሐቅን በመንፈስን እዩ እዚ ጎይታ ኢየሱስ ክርስቶስ ዓብይ ትምህርቲ ናይ ስግደት እንታይ ምዃኑ በዛ ሳምራዊ ሰበይቲ ገይሩ ምሂርና ማለት እዩ ክብርና ኣምላኽ ይኹን ኢየሱስ ጎይታ ሃሌሉያ
أراي بحقن بمنفسن كنسجل لإግዚአብሔር ካብ أنا እንታይ ዝደሊ ንሕሪና እግዚአብሔር ጽሩይ ልቢ ይዘለኒ ጽሩይ ልቢ ጽሩያት ልብስ ንእግዚአብሔር ክሪኦ እዮም እሞ ብፁዓን ክብርና ኣምላኽ ይኹን እግዚአብሔር ናይ ልቢ እዩ ዝርኢ ክብርና ኣምላኽ ይኹን እዚ ማለት ጽሩይ ልቢ ማለት ዝተኸፋፈለ ሓሳብ ዘይብሉ መትከሉ ንጹር ዝኾነ ንእግዚአብሔር ኣምላኽ ጥራይ ዝተወፈየ ንኣብነት ዝኾነ ነገር ሓደጋ ኣጋጢሙ ንበል ኣብ ክልተ ሰባት ኣውቶቡስ ተገንጢላ ንበል ሕጂ ህይወቶም ተሪፍሎ እቲ ሓደ ንእግዚአብሔር ክረግም ከሎ እንድሕር ረኺብካዮ እቲ ሓደ ድማ በዚ ዝሓለፈስ እግዚአብሔር ይኽበር ኢሉ እግዚአብሔር ከመዝን ከሎ ማለት እዩ ጽሩይ ልቢ ሓደ ንጹር ዕላማ ዘለዎ ሙሉእ ልቡኻ ናብ እግዚአብሔር ዝተወፈየ ማለት እዩ ክብርና ኣምላኽ ይኹን እዚኣቶም ኢድ እግዚአብሔር ክርእዮም ክብርና ኣምላኽ ይኹን ያዕቆብ 1:7 ክልተ ዝልቡ ሰብኣይ ብመንገዱ ጽኑዕ ኣይኮነን እሞ እዚ ከምዚ ዝበለ ሰብ ካብ ጎይታ ገለ ዝቕበል ኣይውሰዱ ስለዚ ክልተ ዝልቡ ማንታ ዝልቡ መትከል ዘይብሉ ብነገር ኩሉ ጽኑዕ ኣይኮነን ተወላወላ ኣብቲ ክትጥዕሞ ኣብቲ ክትዝሕሎ ብማንካ ክትውዕዮ ዝበሃል ነገር ከምኡ እዩ ስለዚ ካብ ጎይታ ወላ ሓደ ዝቕበል ነገር የብሉ ክብርና ኣምላኽ ይኹን ዳዊት ግን ከምዚ ኢሉ ወጎይታ ጽሩይ ልበይ ፍጠረለይ ክብርና ኣምላኽ ይኹን ጽኑዕ መንፈስ ድማ ኣብ ውሽጠይ ሓድስ ጽሩይ ልቢ ዝህብ እግዚአብሔር ጽሩይ መንፈስ ኣብ ውሽጥና ዝሕድስ እግዚአብሔር ናብ እግዚአብሔር ክንውከል እግዚአብሔር ይደልየና በቃ ኢልካ ኣልዒልካ ንእግዚአብሔር ኣብ ትሕቲ ጸጋ ምውካል ካብ እግዚአብሔር ጽሩይ ልቢ ዝህብ እግዚአብሔር ክብርና ኣምላኽ ይኹን ኢየሱስ ጎይታ እዩ በኣብ ንኣምልኾ ዕንቅፋት ዝኸውን ግብዝና እዩ ኩሉ ሓጢኣት ንኣምልኾ ዕንቅፋት እዩ ሓጢኣት ትብዓት እዩ ዝኽልዓካ ሓጢኣት ኣብ ቅድሚ እግዚአብሔር ክትቀርብ ትብዓት የብልካ ክብርና ኣምላኽ ይኹን እንተዘይተናሲሕና ደም ኢየሱስ ክርስቶስ ካብ ኩሉ ሓጢኣትናን ኣበሳናን ከንጽሓና እሙንን ጻድቕ እዩ ግን ሓጢኣት ኣብ እግዚአብሔር ትብዓት ሓጢኣት ዝገብር ሰብ ኣብ እግዚአብሔር ትብዓት የብሉ እግዚአብሔር ፍጹም ጻድቕ ኣምላኽ እዩ ክብርና ኣምላኽ ይኹን ጎይታና ኢየሱስ ክርስቶስ በዚ ንፈሪሳውያን ብዙሕ ግዜ ክግስጾም ከሎ ንርኢና እዚ ህዝቢ ደንዳና እዩ ብኣፍኩም ተኽብሩኒ ልብኹም ግና ካባይ ርሑቕ እዩ ኣቶም ግቡዛት ኣብ ጸሎት ክነቕፎም ከሎ ንርኢ ንኽተምስሉ ጸሎት ንሕለኹም ኣብ ምጽዋት ሰብ ክኤልካ ትገብሩ ነገር ሰብ ክኤልኩም ምጽዋት ተብልለኹም ኢሉ ብዙሕ ግዜ ጎይታ ኢየሱስ ክርስቶስ ፈሪሳውያን ክነቕፎም ከሎ ኢና ንርኢ ስለዚ እቲ ግብዝና ማለት ምውሳእ ማለት እዩ ዘይኮንካዮ ከተርኢ ክትፍትን ከለኻ ንእግዚአብሔር ክንዲ ክትሕጉስ ትጽዕር ሰብ ክኤልካ እትገብሮ ነገር እዩ እዚ ኣብ ቅድሚ እግዚአብሔር ቁኑዕ ኣይኮነን ኣምልኾ ብሓቅን ብመንፈስን ኣብ እግዚአብሔር ከይንሰግድ ዝኽልክለና ሓደ ግብዝና እዩ ክብርና ኣምላኽ ይኹን ኢየሱስ ጎይታ ኢየሱስ ጎይታ ደም ኢየሱስ ክርስቶስ ካብ ኩሉ ሓጢኣትናን ካብ ኩሉ ዓመፃናን ከንጽሓና እሙንን ጻድቕን ደም ኢየሱስ ክርስቶስ ኣለና ሃሌሉያ ደም ኢየሱስ ክርስቶስ ዘየንጽሖ የለን ዘይቅድሶ የለን ክብርና ኣምላኽ ይኹን هرّا ينتظر رزقهم قدامي تيموثاوس 4 ካብ 7 ክሳብ 8 ዘሎ ሪና
ግናኸ ነገር ቅለትን ንዕላል ኣንስትን ካባኻ ኣርሕቆ ንርስኻ ግና ኣምልኾ ኣላምዳ እቲ ስጋዊ ልምምድ ንቁሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዛ ሕጂ ዘላ ህይወት እዚኣን እታ ትመጽእ ከዓ ተስፋ ኣለዎ ክብርና ኣምላኽ ይኹን ሐዋርያ ጳውሎስ ጢሞቴዎስ ክጽሕፈሉ ከሎ እንታይ ብሎ ንርእስኻ ኣምልኾ ኣላምዳ ክብርና ኣምላኽ ይኹን ሓደ ስፖርተኛ ቅድሚ ናብ ጾታ ምእታው ብፍላይ ኣብ ስፖርት ዝነበረ ሰብ ኣጸቢቑ ፈልጦ እዩ ቅድሚ ናብ ጾታ ምእታው ትሬኒንግ ክገብር ክኽእል ኣለዎ ዕሙት ዝኾነ ትሬኒንግ ክገብር ክኽእል ኣለዎ ዕወት እንድሕር ኮይኑ ንኣብነት ሕጂ ኣብ ዘመን እዚ ቢንያም ኮሳተር ርኢና ኣለና ቢንያም ሲ ናይ ቦላ ተቐዳማይ ኮይኑ ንክወፅእ ሲ ብድሕሪ እንታይ ብዙሕ ነገር ክሳየር ኣሎ ትሬኒንግ ገይሩ ኣሎ ንስጉኡ ሲ ኣድኪምዎ ኣሎ ንስጉኡ ሲ ኣላሚዎ ኣሎ በቃ መዓስ ቦላታ ይገብር መዓስ ስካቶ ይገብር መዓስ ክሳ ይገብር እቲ ስጋ ናይ ወዲ ሰብ እቲ ስጉኡ ስታይ ገይርዎ ኣሎ ሬዲ ገይርዎ ኣሎ ሐዋርያ ጳውሎስ ጢሞቴዎስ ክብሎ ከሎ ድማ ኣምልኾ ኣላምዳ ንርእስኻ ኣምልኾ ኣላምዳ ክብሎ ከሎ ጸሎት ኣላም ቃል ኣምላኽ ኣላምዳ ብጽድቅ መመለላስ ኣላምዳ ክብርን ኣምላኽ ይኹን ጎይታና ኢየሱስ ክርስቶስ አንጊዩ ተሲኡ ናብ ጸሎት ይኸይድ አንጊዩ ተሲኡ ሕጂ ንሕና ገለኣ ኣብ ሰዓት እዚ ናይ ጸሎት ግዜ ኣለና ዶ ጸሎት ንገብር ዶ ወይስ ዓቐበት ዝኾነና ዘሎ ናይ ውልቅና ዝኾነ ኣብ ገዛና ግዜ ፈሊና ንጽልሎ ቦታ ፈሊና ንጽልሎ ኣብ ማሕበር ኣምላኽ ዘዳለወቶ ፕሮግራም መፂና ንጽልሎ ነፍስና ሓታም ግላ ኣለና ኢየሱስ ክርስቶስ ግና ወፂኡ ከዓ ከምታ ልማዱ ናብ ደብረ ዘይት ኸደ እቶም ደቂ መዛሙርቱ ሰሓቡ ከም ልማድ ነይርዎ በቃ ልማድ ነይርዎ ቤት መቅደስ እናኸደ ክጽሊ ቤት መቅደስ እናኸደ ክሰብኽ ኣብ ቤት መቅደስ ወዲ 12 ዓመት ከሎ ኣብ ስድራ ቤት ምስ ገለብዎ ሲ ንምንታይ ዳ ነቦኻን ነዴኻን ተሻቕለና ኣብ ቤት ኣቦይሲ ክህሉ ዶ ከም ዝግባኣንስ ኣይትፈልጡን ኢኹም ስለዚ ንርእስና ጸሎት ነላምዳ ግዜ ፈሊና ንጸሊ ማሕበር ኣምላኽ ኣብ ዘዳለወቶ መፂና ንጸሊ ንትጋ ነላምዳ ብሓቂ ካብ ጎይታና ኢየሱስ ክርስቶስ ዝዓቢ መምህር የለና ኢየሱስ ክርስቶስ ንርእሱ እንድሕር ዘላምዳ ነይሩ ጸሎት አንጊዩ ተሲኡ ናብ ቤት ጸሎት ይኸይ ናይ ንግሆ ጸሎት ልማድ እንድሕር ነይርዎ ንሕና ድማ ናይ ጸሎት ሰባት ክንከውን እግዚአብሔር ይደል ክብርና ኣምላኽ ይኹን ኢየሱስ ጎይታ ቃል ኣምላኽ ምንባብ ንርእስና ነላምዳ ኣብ ነህምያ 8:3 ዘሎ ኣብኡ እንድሕሪና እዝራ ካብ ንግሆ ክሳብ ፍርቂ መዓልቲ ነቶም ከስተውዕሉ ዝኽእሉ ኩሎም ሰባት ቃል እግዚአብሔር የንብበሎም ነይሩ ከባቢ 6 ሰዓት ማለት እዩ የንብበሎም ነይሩ እቲ ሰብ ድማ ብምስትውዓል ይሰምዕ ነይሩ ንቃል ኣምላኽ ዘለና ግዜ ንቃል ኣምላኽ ዘለና ከዓቢ ክእል ኣለዎ ከነልብብ ክንክእል ኣለና እግዚአብሔር ብቃሉ ይዛረበና ስለዚ ንገዛእ ርእስና ጸሎት ከነላምዳ ንገዛእ ርእስና ምንባብ ከነላምዳ ንገዛእ ርእስና ምስትንታን ከነላምዳ እግዚአብሔር ይደል ንኢያሱ ከምኡ ኢልዎ ነቲ ኣብቲ ቃል ተጻሒፉ ዘሎ መዓልትን ለይትን ከተስተንትኖ
እምበር እቲ ቃልሲ ካብ ኣፍካ እንታይ ኣይፈለን ሽዑ ክሰጠካ ተስተንትኖ ምጀመርካ እቲ ቃል ኣብ ምስ ህይወትካ ክወሃድ ምጀመረ ናይ እግዚአብሔር ኢድ እግዚአብሔር ህልውና ኣባኻ ይኸውን እግዚአብሔር ድማ ይረድኣካ ሓሳብ እግዚአብሔር ድማ ተኽብር ክብርና ኣምላኽ ይኹን ስለዚ ንጸሎት ዘለና ንስጋና ኣብ ትሕቲ ጸሎት ነግዛእዮ ንስጋና ኣብ ትሕቲ ቃል ኣምላኽ ምንባብ ነግዛእዮ ንስጋና ብጽድቂ ክመላለስ ክብርና ኣምላኽ ይኹን ዘኽእል መንፈስ ቅዱስ ኣለና ጸጋ አለ ጸጋ ሓድሽ ኪዳን ጸጋ አለ ጸጋ ኣይክእሎኔ ዝበሃል ነገር ጸጋ አለ ጸጋ ይኣኽለካ ዘኽእል ሓይሊ ናይ እግዚአብሔር ጸጋ ስለዚ ጳውሎስ ንስኻ ኣምልኾ ኣላምዳ ክብሎ ከሎ እዚ ነገር ይዝሎ ዘሎ በቃ ትሬኒንግ ግበር ጸሎት ጊዜ ኣለኻ ቃል ኣምላኽ ጊዜ ኣለኻ ብጽድቂ ምምልላስ ጊዜ ኣለኻ ኣሕዋተይ ካብዚ ነገር እዚ ነዚ ነገር እዚ ጊዜ ዘይንህብ እንተኾይና ንጸሎት ጊዜ ዘይንህብ እንተኾይና ሓይሊ የለን ካበይ ክመጽእ ሓይሊ ዘይተመልኣኻ ሓደ ናይ ኣምላኽ ሰብ ስታይ በቃ እንዳኣሰርካ መንፈሳዊ ነገር እንዳኣሰርካ እዩ ዝኽየል ብጣዕሚ ጽብቕቲ ነገር ንዓይ ተቐመትኒ ማለት እዩ ዘለካ ትዝበፅሓኻዮ እናኣሰርካ ካብኡ ክትወርድ የብልካ ተዘይወስንካ ትወርድ ግን የብልካ እናወስንካ ክትከይድ ትኾንካ ኣለ ኣምላኽ ብዘንበብካ ጸሎት ብዝገበርና እናወስኽና ንኽእል ግን ክንወርድ የብልና እናኣሰርካ እዩ ዝኽየል ክብርና ኣምላኽ ይኹን እግዚአብሔር ረዳኢና እዩ ሃሌሉያ ሃሌሉያ ኢየሱስ ጎይታ እዩ ሃሌሉያ እምበኣር ሓቀኛ ባህሪ ኣምልኾ ድማ ክረና ሓቀኛ ባህሪ ኣምልኾ እቲ ኣምልኾ ምስ እቲ እግዚአብሔር ደስ ዝብሎ ኣምልኾ ምስ ተዓቅለሲ ዝኸውን ነገር ከዓ ኣሎ ክብርን ኣምላኽ ይኹን እግዚአብሔር ይኸብር እዩ ህዝቢ ኣምላኽ ድማ ሓጎስ ውሽጡ ፍስሓ ይመልእ ሓጎስ ይመልእ መዝሙር ዳዊት 149 ካብ 2 ክሳብ 5 እስራኤል ብፈጣሪኡ ይተሓጎስ ደቂ ጽዮን ብንጉሶም እልል ይበሉ ንስሙ ሳዕስዒት የመስግንዎ ብኸበሮ በገና ይዘምሩሉ እግዚአብሔር ንህዝቡ ብሂብዎ እዩ እሞ ንትሑታት ምድሓን ይስልሞ ቅዱስን ብኽብሪ ይተሓገሱ ኣብ መደቀሲኦም እልል ይበሉ ሃሌሉያ ስለዚ ኩሉ ግዜ ናይ እግዚአብሔር ህልውና ክመጽእ ከሎ ውሽጥኻ ትሕጎስ እግዚአብሔር ይኸብር እቲ ዘምልኽ ዘሎ ድማ ሓጎስ ውሽጢ ይመልእ ሓጎስ ብገንዘብ ዘይርከብ ናይ ዓለም ሓጎስ ዘይኮነ ናይ እግዚአብሔር ሓጎስ ልቢ እቶም ንእግዚአብሔር ዝደልይዎሲ ይተሓጎስ ኢሉ ሃሌሉያ ሓጎስ እግዚአብሔር ሓይልኻ ኢሉ ሃሌሉያ ሓጎስ እግዚአብሔር ምስ ሓጎስካ ሓይሊ ትረክብ ሃሌሉያ ኣብ ፊልጵ 4:4 ዝሓለፈ ሳምንት ሓውና ይገልጸልዮ ሪጆይስ ዝብሎ ነይሩ እቲ ሓጎስ ናይ ውሽጢ ሓጎስ እዩ እቲ ሓጎስ ናይ እግዚአብሔር ሓጎስ እዩ ብጎይታ ተሓጎሱ ደጊመ ተሓጎሱ ክብል እንከሎ ዓለም ዝበካ ሓጎስ ዘይኮነ ገንዘብ ዝበካ ሓጎስ ዘይኮነ ውሽጣዊ ሓጎስ ምስ ምህላውን ዘይምህላውን ዝተሓሓዝ ኣይኮነን ምስ ጥዕና ምርካብን ዘይምርካብን ዝተሓሓዝ ኣይኮነን ዝሃለዎ ይሃሉ ኩሉ ነገር ብዘየገድስ ውሽጥኻ ግን ሓጎስ እግዚአብሔር ኣለካ ውሽጥኻ ግን ዕሩፍ ኢኻ ማለት እዩ ስለዚ ናይ እግዚአብሔር ድማ መልሲ ይህብ ማለት እዩ እግዚአብሔር ክሕጎስ ከሎ እግዚአብሔር ባህ ክብሎ ከሎ እግዚአብሔር ሓጎስ ምስቲ ዘምልኽ ዘሎ እዩ ዝኸውን
ጳውሎስን ሲላስን ኣብ እስር ቤት ኮይኖም እዮም ኣመስጊኖም ኣብ እስር ቤት ዝተኣሰረ ሰብሲ ከመስግን ኣይክእልን እዩ እሞ ከዓ ከምዚ ሕጂ እስር ቤት ኣይኮነን ኣብኡሲ ብጣዕሚ ናይ ቀደም ግዜ ስለዝኾነ ብኽፉእ እዮም ዝእሰሩ ነይሮም ተመስግነሉ ግዜ ኣይኮነን እሶም ግና ንእግዚአብሔር ኣምላኾም የመስግኑ ነይሮም ከም ሓደ ድምፂ ኮይኖም ንእግዚአብሔር ከምልኹ ከለዉ እግዚአብሔር ድማ ህላውነቱ ገሊጹሎም እግዚአብሔር ዝዛረብ ኣምላኽ እዩ ኣምላኽና ዝዛረብ ኣምላኽ እዩ ሰሚዑ ዝምልስ ኣምላኽ እዩ ጸሎተይ ኣይተሰምዐ ኣይንበል እግዚአብሔር ኣብ ግዚኡ ኣብ ሰዓቱ ባዕሉ ጽቡቕ ክገብሮ ክብርን ኣምላኽ እዩ እግዚአብሔር ድማ መሰረት ናይቲ እስር ቤት ታገሩ አንቀጥቂጦ በቲ መዝሙሮም በቲ አምልኾም እግዚአብሔር ደስ ይለው ክብርን አምላኽ ይኹን ኢየሱስ ጌታ ሃሌሉያ አቡሊ ኪዳን ሰብ ብርሕቀት ኢና እግዚአብሔር ዝቐርብ እግዚአብሔር ሲ ፍጹም ጻድቅ አምላኽ ስለዝኾነ ሓደ ሰብ ክቐርቦ ኣይክእልን ዓቕሚ የለን ሙሴ ኣብቲ ከረን ሲና ክኸይድ እንከሎ ኢያሱ ብርሕቀት ኣብ ሙሴ ነው ድሕሪ ኢያሱ መን ኣለዉ እቲኦም 72 ኣማሕደርቲ ሽማግለታት እሶም ኣለዉ ብርሕቀት ድማ እቲ ህዝቢ ዘሎ ነቲ ከረን ዝተንከዮ ሰብስ ይኹን እንስሳ ይኹን እንታይ ሞት ይሞት እግዚአብሔር ክቐርቦ ዝኽእል የለን ብምንታይ ዓቕሚ ሰብ እግዚአብሔር ክቐርቦ እቶም ሊቀ ካህናት ዝኣትዎ በይኑ ዝኣትወሎ እቶም ካህናት ጥራይ ዝኣትወሎ እቶም ህዝቢ ጥራይ ዝኣትዎ ብርሕቀት እቶም ኣሕዛብ ንኣይሁድ እምነት ዝተቐበሉ ፕሮቴስታንት ዝበሃሉ እሶም ድማ ዝቕመጥዎ ነቶም ኣሕዛብ ካብዚ ዝሰገረ ሞት ይሙት ተጻሒፉ ኣሎ ንዑ ሰጊሮም ተኣትዮም ኣምስቶም ኣይሁድ ከምለዉ ሞት ይጽፍዮም ሓድሽ ኪዳን ግና ብደም ኢየሱስ ክርስቶስ ደም ኢየሱስ ክርስቶስ ቀሪብና ናብቲ ቅድስተ ቅዱሳን ክንኣቱ ደም ኢየሱስ ክርስቶስ ትብዓት ሂብና ሕጂ ብርሕቀት ዘይኮነ ብቐረባ ምሳና ኣብ ልብና ቤት መቕደስ ኣምላኽ ኮይና ደም ኢየሱስ ክርስቶስ ትብዓት ሂብና ናብ ዝፋን ጸጋ ኣምላኽ ክንቀርብ ደም ኢየሱስ ክርስቶስ ትብዓትና ኮይኑ ብርሕቀት ዘይኮነ ሕጂ እግዚአብሔር ምሳና ኣብ ልብና ኣሎ ኢየሱስ ጌታ ክብርን ኣምላኽ ይኹን ክብርን ኣምላኽ ይኹን ደም ኢየሱስ ክርስቶስ ትብዓትና ደም ኢየሱስ ክርስቶስ ሓይልና ደም ኢየሱስ ክርስቶስ ኣጽዲቕና ብስሙ ጸዲቅኩምን ተሓጺቕኩምን ነጺኽኩምን ኢሉ ዝብለና ብርሕቀት ዘይኮነ እግዚአብሔር بلبنا إنا أمنه كبرنا أملاك يسوع قويتا اسكي خبرنا أملاك هاللويا هاللويا